ኣይከውንን ከይደ ኸይትብለኒ። ጽልኢ ኣብ ርእሲ ጽልኢ እንተኾመርካዮ ትደክም እምበር ኣብ ትበጽሖ የብልካን ሮዚናየ። ንሕና ደኣ ኣብ እድያት ኬድና ክንሕባእ ኢልና ኢና መጺና ሕጂ ኸማ። ከም ድላይኩም ኣስተርሑ ወብልዑ ወስተዩ። ኣብ ልዕሊ ኣቦይ ዝኾነ ምስ ዝወርድ ኣነ ብህይወት የለኹን። ከም ድፍረት ደኣ ኣይትሕሰብዎ እምበር እዛ መሬት ፈጺመ ኣይህቦን። ሕምምቲ ቆልዓ ዓሚጽካሲ ተተዓኒንካ ከኣ ኣይተተዓባብዮ ትብል። ሰብኣያ ከሎ ደኣ እስኻ እንታይ ኩነታት ክትፈልጠላ ዲኻ? ኣነ ራህዋ፣ ኣነ እርንብቲ ጓል እርኑባት እየ። እዞም ብሩኽ ሰብኣይ ኣነ ጉዳም እየ ክፈትዎም። ኢድካ ኣእቲኻሎም እዮም ዘይናኸሱ። ብሩኽ ተበሉኻ ዘይናኸሱ ገለስ ገይሮም ኣለዉ እዞም ቄራን ቀናናት ገዛ። ኣነ ተመክሮ ናይ ደቂ ኣንስትዮ የለኒ። ኣብ ሕልምኺ እዩ ዝኸውን። ኣነ የዒንተይ ይሓትም እምበር ኣይድቅስን እየ። ሓንቲ መዓልቲ ነጸላኣ ተጎልቢባ ቤተክርስትያን መጺኣ ዘይትፈልጥሲ ክምርዓዋ ክትብለኒ? ኣብዚ ገዛ ዓሚል እዩ ነይሩ። ወረግ ሓደ ሓደ ግዜ ኣቑሑት ከማን ትሓጽበን ነይሩ። ምቕኒ እዩ። እንታይ ኮንካ ብድዐ ዝተሓወሰ ትስሕቕ ኣለኻ? ዋ፣ እንዳ ሓወይ እንታይ ዳ ኢላትካ? ኣይሰማዕካያን ዲኻ? ስቕ በል! ኣብ ማእከል ገዛይ መጺእካ ከኣ ተሽካዕልል ኣለኻ? እወ ሓቅኺ። ኣብ ሓዳር ኣይነበርክን። ስማዊ ሓዳር እዩ ነይርኪ። ዘይትደልየኒ እንተኾንካ ስደደኒ እንዶ ናብ ኣቦይ። 14 ቆልዓ ከይወለድኪ ምዛድ የለን። ለኽባጥ ዋሒድ። እንታይ ኮንኪ ስቕ ኢልኪ ጸኒሕኪ? ክርእዮ ጸኒሐ። እንታይ ክትርኢ ኣሎ? ነዚ ቀላጥ ስንጭሮ። ኣቲ ቆልዓ መን እዩ ዓማጺ ራሕሲ ኣነ ኣይፈልጥን እየ። እዚ ትብሎ ዘለኻ ኣይጻወሮን እየ። ንሕፍረት ዝፈረደና ሰብ መን ምዃኑ ክፈልጦ ደሊ ኣለኹ። እድያት ለባም ስኑ ይሓዘላ። ለባም እንዳበልናኪ ክትጋጊ፣ ኣንታ ለባም ክጋገ መራግእቲ ዘይገድፍ ክበሃልስ ብሓቂ። ኣንቲ ራህዋ፣ እዛ ሰብ እኮ ብሓዳር እያ ነይራ። እዚ ጥንሲ ከኣ ናይ ዓንዶም እዩ። እዛ ሰብ ናይ ካልእ ጥንሲ ሒዛ እንድሕር ኣላ፣ ናትካ ኣይኮነትን። መሶበይ ሓንቲ ከይትረፍኩ እኮ እየ ሂበዮ ዘለኹ። ንዓይ ሽግር ዘእተኻኒ የሕርቐኒ ኣሎ። ናብ ሰዓት እንታይ ኮይነ ኢለ እቲ ወደይ ናባኺ ኣረጊት ዝኣትዎ? ኣይኣቱን፣ ኣይኣቱን። ውፅለይ፣ ውፅለይ ኢለ ኣለኹ፣ ውፅለይ። በጃኺ ናተይ ኣይኮነን። በጃኺ ጥንሲ ናተይ ኣይኮነን። ኣልጊቦምኒ እምበር ናተይ ኣይኮነን። ዓዲኦም ከምኡ ዝብሉ እድያት ካብ ጠነሰት ኣነን ንስኻን ጉዳይ የብልናን። ሕራይ ዶ? ናብዚ ገዛ ገጽካ ክትመጽእ።